ትማል ካልኣይ መድረኹ ኣብ ዘሰላሰለ ኣህጉራዊ ውድድር ዙር ዲ ኮንስታንቲን ኣባል ሃገራዊት ጋንታ ኤርትራ ተቐዳዳማይ ማኑኤል ገብረእግዚኣብሄር ብግዜ ይመርሕ ከም ዘሎ ኣብ ውድድራት ቅድድም ብሽክሌታን ውጽኢቱን ዘተኮራ ማዕከናት ዜና ገሊጸን። መሰረት ማዕከናት ዜና፣ ተቐዳዳማይ ማኑኤል ገብረእግዚኣብሄር ኣብ ቀዳማይ መድረኽ ናይዚ ማሕበር ቅድድም ብሽክሌታ ዓለም ናይ 2.2 ደረጃ ዘለዎ ውድድር ካልኣይ፣ 134 ኪሎ ሜትር ኣብ ዝሸፈነ ካልኣይ መድረኽ ድማ ሻብዓይ ብምውጽኡ፣ ነቲ ብቐረባ ዝስዕቦ ዘሎ ኣልጀርያዊ ዓብደልማሊክ መደኒ ብ48 ካልኢት ይመርሖ ኣሎ። ብዘይካዚ ንውድድር ብሉጽ መንእሰይ ተቐዳዳማይ ኣማኑኤል ገብረእግዚኣብሄር ክመርሖ እንከሎ፣ ካልእ ኣባል ሃገራዊት ጋንታ ኤርትራ መሓሪ ተስፋጽዮን ድማ ሻድሻይ ደረጃ ሒዙ ምህላዉ፣ ኣብ ውድድር ኣንበሳ ዓቐብ ድማ ተቐዳዳማይ መሓሪ ተስፋጽዮን ቀዳማይ፣ ኣማኑኤል ገብረእግዚኣብሄር ድማ ሳልሳይ ተርታ ብምሓዝ ይቕልስዎ ኣለዉ። በዚ ውጽኢት እዚ ኣብ ዙር ኣልጀርያ 2015 ትሳተፍ ዘላ ሃገራዊት ጋንታ ቅድድም ብሽክሌታ ኤርትራ ዛጊት ተሰላሲሉ ብዘሎ መድረኻት ኣህጉራዊ ውድድር ዙር ዲ ኮንስታንቲን ሳልሳይ ደረጃ ሒዛ ኣላ።